ኣብ ሚላኖን ከባቢኣን ዝቕመጣ ኤርትራውያን ሓርበኛታት ደቂ ኣንስትዮ ካብ 4 ክሳብ 6 ሓምለ 2014 ዝቃናዕ ዝኽሪ መበል 40 ዓመት ፌስቲቫል ቦሎኛ ብድምቀት ንምጽምባል ኣበርክቶአን ከም ዘዕዝዛ ብ25 ግንቦት ምስ ቆንስል ሃገረ ኤርትራ ኣብ ሚላኖ ኣቶ ርእሶም ገብረ ጊዮርጊስ ኣብ ዘካየዶ ርክብ ኣረጋጊጸን። ኣቶ ርእሶም ንህልው ኩነታት ሃገርና ኣመልኪቱ ንተሳተፍቲ ኣብ ዝሃቦ መግለጺ፣ መንግስትን ህዝብን ኤርትራ ሃገር ንምህናጽ ንምልማዕን ዘሰላስልዎ ዘለዉ ዓበይቲ መደባት ልምዓት ኣብ ባይታ ዝምስገን ውጽኢት የመዝግብ ከም ዘሎ ብምጥቃስ፣ ብዛዕባ ቆንስላውን ኮማውን ኣገልግሎታትን ናይ ወጻኢ መደባትን መብርሂ ከም ዝሃበ፣ እቲ ካብ ኮሚቴ ሚድያን ዲፕሎማስን ማሕበረ ኮም ኤርትራውያን ኣብ ኢጣልያ ዝተላእከ ሓበሬታ ገሊጹ። ማሕበረ ኮም ሚላኖን ከባቢኣን ጽላል ኩሉ ኤርትራዊ ዝበለ ኣቶ ርእሶም፣ ኤርትራዊ ኮምን ሃገራውነትን ንኽዕንብብ፣ መኸተ ብኹሉ ኩለንትኑ ክሕይል፣ ነፍሲ ወከፍ ዜጋ ኣብ ማሕበረ ኮማት ተጠርኒፉ ተርኡ ክዕዝዝ፣ ማሕበረ ኮማት ድማ ውዳቤኦም ኣሐይሎም ንጥፈታቶም ከደንፍዑ ኣዘኻኺሮም። ንዝኽሪ ጽምብል መበል 40 ዓመት ፌስቲቫል ቦሎኛ ኣመልኪቱ ኣቶ ርእሶም፣ ከተማ ቦሎኛ ብእዋን ሓርነታዊ ቃልሲ ማእከል ጥምረትን መኸተን ምንባራ፣ ምስ ሓርበኛታት ኤርትራውያን ደቂ ኣንስትዮ ድማ ፍሉይ ታሪኻዊ ምትእስሳር ከም ዘለዋ ብምጥቃስ፣ እቲ ኣብ ቀዳማይ ሰሙን ናይ ዝመጽእ ወርሒ ሓምለ ዝካየድ ፌስቲቫል ልዑል መዓርግን ውዳቤን ክጽምበል ክካየድ ዝጸንሐ ምድላዋት ከም እተጻፈፈ ሓቢሮም። ኣብ መወዳእታ ተሳተፍቲ ፌስቲቫል ቦሎኛ ውርሻ ቃልስን ንግደት ዝኽርን ምዃኑ ብምምልካት፣ ነቲ ጽምብል ንምምዕራግ ሎሚ እውን ኣብ እዋን ሓርነታዊ ቃልሲ ኩሉ ካብኣተን ዝሕተት ንኸማልኣ መንፈስ መኸተ ፌስቲቫል ቦሎኛ ዓጢቐን ምህላወን ኣረጋጊጸን።